መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ኣብዚ ጉዳይ ናይ ኢራን ናይ ኣሜሪካን እቲ ኣገደስቲ ነጥቢ ክነግረኩም ይደሊ። ኣብዚ ዝሓለፈ መዓልቲ ዝተፈጸመ ማለት እዩ፣ እቲአን ኣገደስቲ ዝብለን፣ ከምዚ ዝሰማዕኩሞ ቤንያሚን ኔታንያሁ ወፂኡ ተዛሪቡ ኣሎ ብዝቐረበ መዓልቲ ማለት እዩ። መሊሱ መጠንቀቕታ ንኢራን ሂቡ። ቅድሚኡ ከዓኒ ተቐቲሉ ይበሃል ነይሩ፣ ብህይወቱ ኣሎ ክንብሎ ንኽእል ኢና ማለት እዩ። ከምኡ ከዓኒ ኣብቲኣ ካልኣይቲ ቪድዮ ሓንቲተኩም ነይረ፣ ስለምንታይ ኢና ካባና ካብዚ ናትና ኮሚኒቲስ ንእስራኤል ክንድዚ ንድግፎም? እንታይ እዩ እቲ ምኽንያት? እስከ በጃኹም እባ እዚኣ ኣረድኡኒ ኢለኩም ሓንቲ መልሲ ኣይጸንሓትንን። ኣብዚኣ መልሲ ክትጸንሓኒ ተስፋ ይገብር። በርከ ንዓይ ጭራሽ ኣይትረድኣንን እዩ። ነዚ ደግፉ ነዚ ኣይትደግፉ ማለተይ ዘይኮነስ እቲ ምኽንያት ክርድኣኒ ይደሊ ማለት እዩ። ወላ እሱ ጥራይ እዩ። ስለዚ ኣብዚ እዋን እዚ ሓደ ክንብሎ ንኽእል ልዕሊ 75 ካብ ሚእቲ ኣብ ኣሜሪካ ከማን ኣይድግፎን እዮም ዘለዉ እዚ ኣካይዳ ናይ እስራኤል ወይ ናይ ኣሜሪካ ኣብ ኢራን ዝፍጸም ዘሎ ወይ ኣብ ሙሉእ ዓለም ዕግርግር ዝፍጸም ዘሎ። ኩሉ ሰብ ኣብ ጎኖ፣ መብዛሕትኡ ሰብ ኣብ ጎንኦም የለን። ከምኡ ከዓ ኣብ በዓል ጀርመን ወይ ኣብ ካልእ ሃገራት ኣብ ሙሉእ ዓለም ክትብሎ ትኽእል ኢኻ፣ እዚ ጉዳይ ዝድግፎ ውሑድ እዩ ዘሎ ማለት እዩ ክትብሎ ትኽእል ኢኻ። ኣንኳይ ንሕናስ ኣሜሪካውያን ንባዕሎም ኣይደገፍዎን ኣለዉ ናይ ኣካይድኦም ክትብሎ ትኽእል ኢኻ። እሳ ጥራይ ዘይኮነት ከዓኒ ቁሩብ ናብ ሂስትሪ እንድሕር ተመሊስና ሓንቲ ነገር ክነግረኩም ይደሊ። ሰሚዕኹሞ ትኾኑ ዶኒ፣ ቅድሚ ሕጂ ትፈልጥዎ ነርኩም እንድሕር ኮንኩም ኣብ ታሕቲ ጸሓፉለይ። እዚ ከዓኒ ቅድሚ 46 ዓመት ዝተፈጸመ ጉዳይ ማለት እዩ፣ ግን ኣገዳሲ ንዓና ክንፈልጦ ማለት እዩ። እዚ ከዓ 1979 ወርሒ 11 እዚ መሓመድ ሬዛ ዝበሃል እዩ ኣብ ስልጣን ነይሩ ማለት እዩ ኣብ ኢራን። እሱ ግን መብዛሕትኡ ህዝቢ ሕጉስ ኣይነበረን ማለት እዩ፣ ኣንጻሩ እዩ ነይሩ። በርከቲ ሃብቲ ኣብቲ ዓዲ ዝነበረ ኣብቲ ዓዲ ይተርፍ ነይሩ ድማ ልኡኽ ናይ ኣሜሪካ ስለ ዝነበረ እቲ ሃገር ሃብታም ኮላ ግን ኣብ ድኽነት እያ ትነብር ነይራ። እቲ ህዝቢ ከዓኒ እዚኢታት ኣይደገፎን ማለት እዩ ኣካይዳ ናይ መሓመድ ሬዛ። ብኸምኡ ንዕኡ ገልቢጦሞ ካብቲ ስልጣን ናቱ ኣውዲቖሞ። ምስ ኣውደቕዎ ከዓኒ ሃዲሙ ማለት እዩ። ምስ ሃደመ ከዓ ናብ ኣሜሪካ ከይዱ። ድሕሪኡ ኣያቶላ ኮሜኒ ስልጣን ወሲዱ ማለት እዩ። ዕቑባ ከዓኒ ኣብ ኣሜሪካ ሓቲቱ ማለት እዩ። እዚ መሓመድ ሬዛ ዕቑባ ከዓ ሂቦሞ ማለት እዩ። ብርከ ልኡኽ ናይ ኣሜሪካ እዩ ነይሩ ኣብቲ ግዜ እቲ ማለት እዩ። ከምኡ ክገብሩ ከለዉ ግን እቲ ህዝቢ ሕጉስ ኣይነበረን። ኣብዚ ክፍረድ ኣለዎ፣ ናብ ዓዲ ክምለስ ኣለዎ፣ ንሕና ኢና ክንፈርዶ ንደሊ፣ ዕቑባ ክትህብዎ ኣይግባኣኩምን እዩ ኢሎም ከዓ ተቃዊሞሞ ማለት እዩ ንኣሜሪካ። ከምኡ ምስ ገበሩ ከዓኒ ዝሰምዖም ምስ ሰኣኑ ናብ ኤምባሲ ናይ ኣሜሪካ ኣብ ቴሄራን ኣትዮም ንክንደይ ኣሜሪካውያን ልዕሊ 66 ሰባት ጨውዮሞም ማለት እዩ። ወይ ነቲ መሓመድ ሬዛ ትመልሱና ወይ እዚኦም ክንሕዞም ኢና ኢሎሞም ማለት እዩ። እሱ እዩ እቲ ምኽንያት ነይሩ። ካብዚኦም 66 ሰባት ከዓ ናይ 13 ጸለምቲ ነይሮም ማለት እዩ። ነዚኦም ጸለምቲ ሽዑ ሽዑ ነጻ ኣውፅኦሞም ማለት እዩ። ብነጻ ኣፍሪዶሞም ብዘይ ዝኾነ ካልእ ሕቶ እዝን እዝን ኣማልኡ ዘይብል መልእኽቲ። እዚኦም በቃ ንጹሃት እዮም፣ ጸለምቲ እዮም። ጸለምቲ ከዓ ኣብ ኣሜሪካ ካብ ቀደሞም ምስ ተደቆሱ እዮም። ስለዚ እንታይ ገበሩ? ንሕና ነጻ ክንሓድጎም ሕሸና ኢሉ ኣያቶላ ኮሜኒ ከምኡ ናጽነት ሂብዎም ማለት እዩ። ነዚኦም ጸለምቲ ሙሉእ ዓለም ሰንቢዳ ማለት እዩ። ከመይ ገይሩ ንገሊኦም ነጻ ሓዲጉ ነቲኦም ካልኦት ከዓ ኣትሪፉ። ከምኡ ከዓ ደቂ ኣንስትዮ ከማን ካብቲ ምጭዋይ ኣውፅዎም ማለት እዩ፣ ሓዲግዎን ናብ ዓድን ክምለሳ። እዚ እቲኦም ካልኦት ዝተረፉ ከዓ ልዕሊ 50 ሰባት ማለት እዮም ነይሮም። 1981 ወርሒ 1 ናጽነቶም ረኺቦም። ኣብ ግዜ ሬገን፣ እቲ ምጭዋይ ከዓ ኣብ ግዜ ካርታ እዩ ዝተፈጺሙ ማለት እዩ። ሶ እቲ ህዝቢ እዚ ከዓ ክርስዖ የብሉን በሃሊቲ ኣነ። ከም ጸለምቲ ንሕና እዚ ክንፈልጦ ኣገዳሲ እዩ ክብል ይደሊ ማለት እዩ። ምዚ ኩነታት ብርከ ሂስትሪ ከዓኒ ምፍላጥ ጽቡቕ ስለ ዝኾነ ምስቲ ኩነታት ናይ ዓለም ዝኸይድ ዘሎ ከዓኒ ኣብ ዓዶም ዘይኸበሩ ኣብ ዘይዓዶም ከቢሮም ጸለምቲ ኣሜሪካውያን ክትብሎ ትኽእል ኢኻ። ስለዚ ከም ጸለምቲ እዚኢታት ከማን ክንዝክሮ ኣገዳሲ ይብሎ ማለት እዩ። ሕጂ ኣነ ስለምንታይ እዚ ዝብለኩም ዘለኹ ኣብ ጎኒ ኢራን ኩኑ ዘይኮነስ እቲ ንዓኻ ጽቡቕ ዝገብረልካ ከዓ ዘይምርሳዕ ማለት እዩ ማለተይ ብሓጺሩ። ብርከ ከምዚ ከዓ ተራእዩ ይፈልጥ እዩ። ጸለምትስ ፍሉይ ካብ ጸዓዱ ክተሓዙ፣ ኣብዚ ከዓ ግልብጥሽ ኮይኑ ከምዚ ንሪኦ ዘለና። ካልእ ኢና ንፈልጥ ኣብ ዓለም ዝካየድ ዘሎ። ኣንኳይ ኣብ ዘይዓድኻስ ኣብ ዓዶም ከማን ኣብዚ እዋን እዚ ጸለምቲ ብዙሕ ጸገም ኣለዎም። ክሳብ ሎሚ ኣብቲ ግዜ መግዛእቲ ጥራይ ኣይኮኑን ኣሜሪካውያን ዝጭኮኑ ዝነበሩ። ከምዚ ንሰምዖ ዝበዝሑ ኣብ ቤት ማእሰርቲ ዘለዉ እሳቶም እዮም። መብዛሕትኡ ዝኾነ ክስታት ገለ ንዕኦም ኣብኦም ዝፍጸም ይኸብድ። ከምኡ ከዓ ብዙሕ ነገር ግን ኣብኡ ዘይምእታው ከም ሂስትሪ ግን ክነግረኩም ደስ ይብለኒ። እዚኣ ጉዳይ እዚኣ ትፈልጥዋ እንድሕር ነርኩም ኣብ ታሕቲ ንገሩኒ፣ ኣብ ታሕቲ ጸሓፉለይ ማለት እዩ። ብጠቕላላ ግን እዚ ጉዳይ እዚ ናበይ ይኸይድ ኣሎ እንድሕር ኢልና፣ እዚ ቀዳማይ ነገር ኣሜሪካ ኣብዚ እዋን እዚ ብጣዕሚ ፕሬሻ ብኩሉ ወገን ኣለዋ። ካብ ህዝባ እዚ ከምዚ ዝብለኩም ዘለኹ ኣይደገፍዎን። ከምኡ ከዓ ግን ኢኮኖሚክሊ እቲ ቁጠባ ዓለም ከብቲ ዝሓሰብዎ ኣይከይድን እዩ ዘሎ። በርከሳቶም ከምዚ ናይ ቬኔዙዌላ ኣትዮም ቀልጢፎም ጣዕጣዕ ኣቢሎም ክስዕሩ ወይ ክዕወቱ እዩ መሲልዎም ዘሎ። ግን እቲ ጉዳይ ፋሕ ኢላቶም ኣላ ማለት እዩ። እዚ ከዓ እንታይ እዩ? እቲ ፔትሮል ፕራይስ ብጣዕሚ ላዕሊ ይኸይድ ኣሎ፣ ናይ ነዳዲ ማለት እዩ። እዚ ከዓ እንድሕር ከም ዝቐፂሉ እቲ ህዝቢ ኸማን ኣይቅበሎን እዩ ክትብሎ ትኽእል ኢኻ። ብርከ እቲ ህዝቢ ክሳብ ክንደይ ክኽእሎ ኮይኑ ከምዚ እቲ ኢኮኖሚ፣ እቲ ኢንፍሌሽን ናይቲ ገንዘብ ከምዚ እንድሕር ቀፂሉ ክትብሎ ትኽእል ኢኻ። ከምኡ ከዓኒ ግን እቲአን ጎልፍ ካንትሪስ ኩላተን እዚአን ኢሚራትን ክትብለን ትኽእል ኢኻ። ብዙሕ ገንዘብ ኣብ ኣሜሪካ ዘዋፍርኦ ኣለዋ። እሳተን ከማን ገንዘብና 2 ክሳብ 3 ትሪልየን ዶላር ክንስሕቦ ኢና፣ ክነውፅኦ ኢና ካብቲ ካፒታል ማርኬት፣ ካብ በዓል ስቶክ ማርኬት ድዩ፣ ካብ ዝኾነ ዘዋፍርዎ ብዙሕ። እዚ ሓድሽ ቴክኖሎጂ ብሳላ ገንዘቦም እዩ እቲ ስቶክ ማርኬት ከማን ላዕሊ ዝኸይድ ዘሎ፣ ተረዲእኹምኒ? ከም በዓል AI ድዩ ገለ ሳላ እቲኦም ናይ ዓረብ ገንዘብ ኣብ ክንዲ ኣብ ዓዶም ዘዋፍርዎ ኣብ ስቶክ ማርኬት ድዩ ብገለ ድዩ ኣብ በዓል ኣሜሪካ ብዙሓት ካብኦም ስለ ገንዘቦም ዘዋፍሩ። ስለዚ እንታይ እዩ ዝኸውን ዘሎ? ንኣሜሪካ ስኒ ዓብ ሓገዝ እዩ ማለት እዩ። ብብዝሒ ናብ ሓደ ሃገር እንድሕር ገንዘብካ ኣዋፊርካ ከም በዓል እዚኦም ዓዲ ዓረብ፣ እቲ ኢራን ከዓኒ እዚ ኢታት እያ ካልኩሌት ትገብር ዘላ። በርከ እንድሕር እሳቶም እምነት ኣብ በዓል ኣሜሪካ ስኢኖም ገንዘቦም ስሒቦም እንታይ ይኸውን ኣሎ? እቲ ኢኮኖሚ ክወድቕ እዩ። ስቶክ ማርኬት ድዩ ገለ ድዩ ኩሉ ቀልጢፉ ክወድቕ እዩ። ስለዚ ዕግርግር ናይ ኢኮኖሚ ወይ ናይ ቁጠባ ክራይሲስ ክፍጸም እዩ ክትብሎ ትኽእል ኢኻ። እሱ ኸዓ እያ ትጽበይ ዘላ ኢራን። ሓደ ካብቲ ነጥብታት ትጻወተሉ ዘላ እያ ማለት እዩ። ከምኡ ከዓኒ ኣብቲ በዓል ኩቨይት 67 ኣሜሪካውያን ናይ ሰርቪስ ሜምበርስ ዝነበሩ ተቐቲሎም። እዚ ኸማን ከቢድ ያ ዜና እዩ ነቲኦም ኣሜሪካውያን። እሱ ጥራይ ዘይኮነ ኸማን ልክዕ ኣይትፈልጥን ኢኻ ክንደዮም ድሮ ያ ተጎዲኦም ዘለዉ። እዚኢታት ብዙሕ ኣይትረኽቦን ኢኻ። ንሕና ኢና ንስዕር ዘለና ኢኻ ትሰምዕ ካብ በዓል ትራምፕ ዳርጋ ቀሪብና ኢና ገሊኦም ዝብሉ፣ ግን እዚ ፕሮፓጋንዳ እዩ እምበር። ስለዚ እዚኢታት ከማን እቲ ነቲኦም ኣሜሪካውያን ኣሰንቢድዎም ኣሎ ማለት እዩ። ከምኡ ጎልድማን ሳክስ ከመይ ይቕጽል ይኸውን ኢኮኖሚ ኢላ ምስ ተሓተተት፣ ጎልድማን ሳክስ ሓንቲ ካብቲኦን ዝዓበየት ባንክታት እያ። ያ ብጣዕሚ ከቢድ እዩ ገለ ነገር ክትብል፣ ከቢድ እዩ ግን ዝኸውን። ብጠቕላላ እቲ ፎርካስት፣ እቲ መጻኢ ኣብ ኢኮኖሚ ኣብዚ ኤውሮጳ ድዩ ወይ ብጠቕላላ ኣሜሪካስ ዓብ ክራይሲስ ከም ዝፍጸም ስኒ ፍሉጥ እዩ። እቲ ትሬንድ ስኒ ናብኡ እዩ ዝኸይድ ዘሎ ብሰንኪ እዚ ውግእ ክትብሎ ትኽእል ኢኻ። ከምኡ ከዓኒ እቲ ኣሜሪካ ከምቲ ዝመስለና ብዘይ ዓቕን መሳርያ ኣለዋ ማለት ኣይኮነን። ስለዚ ኣብዚ ቀረባ ግዜ ከማን ካብ ደቡብ ኮርያ ብሰንኪ ጎደሎ ስለ ዝጎደላ እቲ መሳርያ፣ እቲ መከላኸሊ ኩሉ ካብ ደቡብ ኮርያ፣ ንደቡብ ኮርያ ዝተመደበ ካብኡ ናብ በዓል ከባቢ ዓረብ ስሒባቶላ መታን ክትጥቀመሉ ኣንጻር ኢራን። ስለዚ እንታይ ዘርእየካ እዚ ጎዲልዎም ኣሎ፣ ጸቢብዎም ኣሎ። እቲ ዝሓሰብዎ ስኒ ኣይኣኸሎምን ኣሎ። ብቐልጢፎም ዝውድኡ እንድዩ መሲሎም፣ እቲ ጉዳይ ስለ ዝናዋሕ ዘሎ እቲ መሳርያ ከማን ይጎድሎም ኣሎ ማለት እዩ፣ ከምቲ ዝሓሰብዎ ስለ ዘይከደሎም። ከምኡ ከዓ ንኡክራይን ዜሌንስኪ ሓቲትዎ ትራምፕ ማለት እዩ። ክትሕግዘና ዶ ትኽእል? ነዚ ድሮን ናይ ኢራን ስኒ መከላኸሊ ከመይ ጌርና ብደንቢ ክንከላኸል ንኽእል ኢሉ። ብርከ እቲ ድሮን ኣወዳድቓ ናይ ኢራን ከዓ ፍሉይ እዩ፣ ኣጋባብ ኣለዎ፣ ከቢድ እዩ ንክትከላኸለሉ። So ስለዚ በዓል ኡክራይን ከዓኒ ምስ ራሽያ ነዊሕ ስለ ካብ 2022 ስለ ዝቃለሱ ዘለዉ ብዙሕ ተመክሮ ስለ ዘለዎም ሕጂ ሓግዝና ኢሎሞም ኣለዉ ማለት እዩ። ኡክራይን ከዓኒ ኦኬላ ትሬኒንግ ዝገብርዎም ሰባት ናብ በዓል ዓዲ ዓረብ ሰዲዳ ኣላ፣ ንኣሜሪካውያን ትሬን ትምህርቲ ክህብዎም ማለት እዩ። ትምህርቲ ክህብዎም። በርከ ኢራን ከዓኒ እቲ ቀንዲ ወሳኒ ብዝውግእ ከዓ ኢራን እቲ ድሮን ዘድልያ ባዕላ እያ ፕሮዲውስ ትገብሮ፣ ብውሑድ ገንዘብ እያ ፕሮዲውስ ትገብሮ። እቲ ኣሜሪካ ግን ንዕኡ ክከላኸል ኣሽሓት ሚልዮንስ ኣብ መዓልቲ እዩ ዘጥፍእ ዘሎ። እቲ መከላኸሊ ኣጸቢቑ ስለ ዝኸብር ካብ እቲ ድሮን ፕሮዲውስ ዝገብርዎ እሳቶም። ስለዚ እዚ ናይ ማቴማቲክስ ጉዳይ እዩ ከማን። ማለት ኣሜሪካ ሚልዮንስ ክተጥፍእ ከላ ብገንዘብ ብቁጠባ እንድሕር ሓሲብካዮ ኢራን ስኒ ብውሑድ ኣጥፊኣ እያ ብዙሕ ትዕወት ዘላ ክትብሎ ትኽእል ኢኻ። ስለዚ ክሳብ ክንደይ ግዜ እያ እዚ ኣሜሪካ ክትክእሎ ከምዚ ክትፃወር መዓልታዊ ሚልዮንስ ገንዘብ እንዳጥፍአት እቲ ናታ መከላኸሊ ክቡር ስለ ዝኾነ እዚ ዓብ ሕቶ ምልክት ማለት እዩ። ሉፍት ኣብቪያ ይበሃል ብጀርመን፣ ብትግርኛ ልክዕ ኣይፈልጦን እየ፣ ግን ንክከላኸሉ ማለት እዩ ብሓፂሩ። ከምኡ ከዓኒ ራሽያ ንኢራን ከም ትድግፋ ኣዊጫ ኣላ፣ ከምኡ ኢላ ኣላ ማለት እዩ። ናይ GPS እቲ ኣገደስቲ ነጥብታት GPS ፖይንት እያ፣ እዚ ብGPS ኣበይኹም ክትድብድቡ ዘለኩም ኢላ ንኢራን ክተማኽሮም እያ። መታን ብዝያዳ ንእስራኤል ድያ ንኣሜሪካ ክትሃርሞም ጽቡቅ ጌራ እቲ ስትራቴጂ ክተውፅኣሎም እያ። ራሽያ ስኒ ኣብ ከምኡ ክተማኽሮም እያ። በርከቲ ቴክኖሎጂ ከዓ ንዓኣ ስለ ዘለዋ ክትድግፋ እያ ኢላ ፑቲን ከምኡ ተዛሪቡ ማለት እዩ። ከምኡ እንዳተዛረበ ግን ከዓ ትራምፕ ድሕር ኣይበለን። ንዕኡ መሊሱ ቀሪብዎ ንራዳዳእ እንዶ ንሕና ኢልዎ ኣሎ እዚ ትራምፕ ማለት እዩ ነዚ ፑቲን። እዚ ሳንክሽን ስኒ ክነቃልሎ ደሊና ኣለና፣ ክራዳዳእ ይደሊ እየ ምሳኻ ኢልዎ ኣሎ። ሕጂ ግን ስለ ዝፈተዎ ንፑቲን ኣይኮነን፣ ወይ ስለ ሕጂ ናቱ ፖለቲካ ኣጸቢቑ ክቕይር ስለ ዝደለየ ንራሽያ ከዓኒ ኣብ ጎንኡ ስለ ዝደለያ ዘይኮነስ፣ እቲ ቀንዲ ምኽንያት እቲ ነዳዲ መታን ማራ ከይኸብር እቲ ጋዝ ድዩ ወይ ዝኾነ ክስታይ እዚ ነዳዲ ካብ ራሽያ ስለ ዘድልዮም ንኤውሮጳ ድዩ ንኣሜሪካ ድዩ ንኩሉ ዓለም እንድሕር ክሳብ እቲ ሳንክሽን ኣሎ ክሸጥዎ ይፍቀደሎም እዩ ናብኦም። ስለዚ ናብ በዓል ቻይና ናብ ካልኦት ጥራይ እዮም ዝሸጡ ዘለዉ። So ስለዚ ንነብሶም ኢሎም እዮም ንዕኦም ስለ ጎዲልዎም ዘሎ እዩ። በቲ እቲ መገዲ ጽርግያ ናይ ሆሞስ፣ እዚ ናይ ባሕሪ መገዲ ስለ ብኢራን ዘሎ ዝተዓጸወ ንኣሜሪካውያን ብኸምኡ ሓገዝ ኣድልዎም ንባዕሎም እምበር ንራሽያ ኢሎም ኣይኮኑን ከምኡ ዝሓትዎ ዘለዉ። ዘረባን ንዛረብ እሞኒ ንራዳዳ ኢልዎ ኣሎ። ክንሪኦ ኢና ከዓ ኣብ ምንታይ ከም ዝበጽሑ። እዚ ብቲ ባሕሪ ክትሓልፍ እንድሕር ደሊኻ ከዓኒ ኢራን እንታይ እዩ ዘድልያ ካብቲ ሃገር ተዛሪባ ኣላ። ንኩሉ ኣይኮነን ክልኩል። ንመን እዩ ክልኩል? ኣንጻር ኢራን ዝኾነ ሃገራት ጥራይ እዩ ክልኩል፣ ወይ ኩርኩር ናይ ኣሜሪካ ወይ ናይ እስራኤል ዝኾነ ሃገር ጥራይ፣ ንዕኦም ጥራይ ክልኩል። ንኻልኦት ሃገራት ብእኡ ብዘይ ጸገም ክሓልፉ ይኽእሉ እዮም። ከምኡ ኢላ ኸማን ኣዋጭ ጌራ ኣላ። እስኻትኩም ኣብ ጎንና እንድሕር ኮንኩም፣ ነቲኦም ኤሚራት ኢላቶም፣ ኣብ ጎንና እንድሕር ኮንኩም፣ ካብ ዓድኹም፣ ካብ መሬትኩም ንኣሜሪካ እንድሕር ኣባሪርኩሞ ከዓኒ፣ እዚ ጽርግያ ናይ ባሕሪ ብዘይ ጸገም ክትጥቀምሉ ትኽእሉ ኢኹም። ገና ኣብ ጎኒ ኣሜሪካ እንድሕር ኮንኩም፣ መሬትኩም ከዓ ንኣሜሪካ እንድሕር ክትህብዋ ኮንኩም፣ እዚ ንሕና ኣይነፍቅደልኩም ኢና፣ በቲ ናትና ባሕሪ ክትሓልፉ ኢላ ከዓ መጠንቀቕታ ሂባ ኣላ ማለት እዩ። ናይዚ ኩሉ መን እዩ ዝኸስብ ናይዚ ውግእ ብጠቕላላ እንድሕር ኢልና፣ ሓቂ ሓይሽ ውግእ ትኸስበሉ ነገር የለን እንዶኒ፣ ኩሉ ግዜ ክሳራ እንድዩ። ግን ብኢኮኖሚክ እንድሕር ሓሲብካሉ ቀንዲ ትኸስበሉ ዘላ ራሽያን ቻይናን እያ ክትብሎ ትኽእል ኢኻ። So ብርከ እሳቶም እቲ ኩነታት ይጥቀምሉ ኣለዉ። ብዝያዳ ነዳዲ ድዩ ገለ ድዩ፣ ክኸብር እዩ። እሳቶም ክሸጡ ከለዉ ከዓ ዝያዳ እቶት ኣለዎም ማለት እዩ። በዓል ራሽያ፣ ቻይና ከዓኒ ከምኡ እቲ ሸቐጥ ናይ ሚሊተሪ ድያ ገለ ኤክስፖርት ስለ ትገብር፣ ያ፣ ሓንቲ ካብቲኣ ትስዕር ዘላ ማለት እዩ፣ ብኢኮኖሚክሊ እንድሕር ሓሲብካሉ ማለት እዩ። ከምኡ ከዓኒ እቲ ሓደገኛ ዝኾነ ኣብዚ ጉዳይ እዚ ከዓኒ ኣሜሪካ እንድሕር ድሕር ኢላ ሕጂ፣ ኦይ፣ እዚ ስኒ ኢራን ከቢድና እዩ፣ ካብዚ ንኔው ስኒ ኣይንቃለስን ኢና እንድሕር ኢሎም ከዓኒ እንታይ ማለት እዩ? ቶታሊ እቲ ናቶም ሓይሊ ወይ ወተሃደር ናይ ዓለም ክሳብ ሕጂ ዝነበሩ ብጠቕላላ ይወድቁ ኣለዉ ማለት እዩ። ንኢራን እንድሕር ዘይከኣልዎስ ንመን እሞ ክኽእልዎ? ተረዲእኩምኒ? እቲ ከም ፕሬስቲጅ ናቶም፣ እቲ ናቶም ቀደም ኩሉ ሰብ ዝፈርሖም ዝነበረ ወይ ሃገራት ዝፈርሖም ዝነበረ ኣጸቢቑ ክወድቕ እዩ ማለት እዩ። እቲ ክብሪ ናቶም፣ ያ፣ ከም ዝበለጸ ሚሊተሪ ዘለዎ ኣብ ዓለም ስኒ ክረኣዩ ኣይክእሉን እዮም። ስለዚ በዓል ታይዋን፣ ጃፓን፣ ሳውት ኮሪያ፣ ደቡብ ኮሪያ ማለት እዩ። በዓል እዚአን ሃገር ከማን ብዚ ኣሜሪካ እንድየን ቀንዲ ዝሕለዋ፣ ካብ ቻይና መታን ከይትኣትዎም ወይ ውግእ ከይትጅምር ቻይና ካብ ቀደሞም ወይ ናይ ቀደም ኩንትራት ዘለዎም ማለት እዩ። ኣብኡታት ቤስ፣ ኣሜሪካን ቤስ ኣሎ እንዶኒ ኣብ በዓል ታይዋን፣ ጃፓን ን ደቡብ ኮሪያ። እዚአን ከማን፣ እሞ ነዚአን ኢሚራት እንድሕር ክከላኸሉለን ዘይከኣሉስኒ፣ ከመይ ገይሮም ደኣ ንዓና ክከላኸሉ ኢሎም ኣብ ሕቶ ምልክት ክእትውዎ እዮም። ሽዕኡ ቶታሊ እቲ ስርዓት ናይ ዓለም ክዓንው ይኽእል እዩ ማለት እዩ፣ ወይ ሰንከልከል ክብል ይኽእል እዩ ማለት እዩ። ብኸምኡ ከኣ እዩ ኣሜሪካ ሕጂ ኣብዚ እዋን እዚ ስኒ ናይ ግድን ክስዕር ዝደሊ፣ ብርከ ናይ ኢራን ሕቶ ጥራይ ኣይኮነን። ብምሉእ እቲ ዓለም ስኒ ከመይ፣ እንታይ ዓይነት ስእሊ ክሓድግ እዩ እንድሕር ኢራን ኣመርኪኻቶ ማለት እዩ። እሱ እቲ ቀንዲ ምኽንያት ከማን ክሳብ ክንድዚ ተሪሮም ዘለዉ፣ ግን ካልእ ከማን ብዙሕ ምኽንያታት ኣሎ፣ ግን ሓደ ካብቲ ምኽንያት ክትብሎ ትኽእል ኢኻ። ክብረት ናቶም ኣይምስሃለዎን ኣብ ዓለም። ቻይና ከዓኒ ብኮ ምስ ረኸበት ማለት እዩ፣ ናቶም ቦታ ክትረክብ ማለት እዩ ብሓፂሩ። And ከምኡ ከማን ታይዋን ትፈርሕ ኣላ። ቻይና ኩሉ ግዜ ሕንፍሽፍሽ ኣሎ እንዶ ወይ ምስሕሓብ ኣሎ እንዶ ኣብ መንጎ ታይዋን፣ ኣብ መንጎ ቻይናን። እዚ ኩነታት ኣሜሪካ እንድሕር ደኺማ፣ ንታይዋን ከይኣትዉ ቻይናውያን ይፍራሕ ኣሎ ከማን። እዚ ከማን ሓደ ካብቲ ዘሰክፎም እዩ በዓል ኣብቲ ከባቢ ዘለዉ ማለት እዩ። ብጠቕላላ ግን እዚ ናይ ሓይሊ ጉዳይ ጥራይ ዘይኮነስ፣ ብጠቕላላ ናይ ሚሊተሪ ሓይሊ ዘይኮነስ ናይ ሓይሊ ናይ ኢኮኖሚ እዩ ዝውግእ ክትብሎ ትኽእል ኢኻ። ኢራንን ቬኔዙዌላን ካብ ሙሉእ ሃገር፣ ሙሉእ ዓለም 30 ካብ ሚእቲ ዘይቲ ዘሎ ኣብዚአን ክልተ ሃገር እዩ ዘሎ። ሃብታማት ሃገር እየን ኢራንን ቬኔዙዌላን። ቬኔዙዌላ ኣመርኪኾምዎም እዮም ከምዚ ዝረኣናዮ ኣብዚ ቀረባ ግዜ ኣትዮም እዮም ድሮ። ኢራን ከዓ ሕጂ ኣትዮም ማለት እዩ። ስለዚ እቲ ባእሲ ንባዕሉ ስኒ ብዙሕ ምኽንያታት እንድዩ ዘሎ፣ ግን ቀንዲ ከዓ ሓይሊ ናይ ዶላር ከይትወድቕ ኢሎም እዮም። ብርከ እዚ ዘይቲ ወይ ዝኾነ ኣብ ዓለም ዕዳጋታት ዘሎ እቲ ላይትቬሩንግ፣ እቲ ቀንዲ ገንዘብ ኣብ ዓለም ትሰርሕ ወይ ሸርፊ ናይ ዶላር፣ ብዶላር እዩ ክስታይ ዝግዛእ። እሱ ከዓኒ ከውድቕዎ ኣይደለዩን ወይ እሱ ከዓ ክቕየር ኣይደለይዎን። እዚአን ብሪክስ ካንትሪስ ከዓኒ እንዳበርትዓ ስለ ዝመጻ ዘለዋ፣ ንዕአን ከዳኽምዎን ደልዮም። ብሪክስ ካንትሪስ ከዓኒ ከም በዓል ኢራን፣ ቬኔዙዌላ፣ ብራዚልየን፣ እዚ ቻይና and ህንዲ፣ እዚአን ዝተፈላለየን፣ ከባቢ 10 እየን ዘለዋ ኣብኡ። ስለዚ መታን ንሳቶም ከይብርትዑ እዩ እዚ ኩሉ ተላዒሉ ዘሎ ክትብሎ ትኽእል ኢኻ። ናቶም ሓይሊ ኣብቲ ዓለም ኢኮኖሚክሊ ከማን ናይ ቁጠባ ከይወድቕ ኢሎም እዮም ክትብሎ ትኽእል ኢኻ። And of course ከዓኒ እቲ ሚሊተሪ ኮንትሮል ከዓ ምስኡ ጎኒ ብጎኒ ማለት እዩ፣ የካይድዎ ኣለዉ። So ኢራን ከዓኒ እቲ እንታይ እያ ትደሊ ዘላ ሕጂ፣ ኢላ ኣላ፣ እንድሕር እዚ ውግእ ክንውድኦ ከለና ኩሉ ሳንክሽን ክሳብ ሕጂ እገዳ ዝበልኩምና፣ ሳንክሽን እንታይ ዝበሃል ብትግርኛ፣ እሱ ክተልዕልዎ ኣለኩም። ሓደ እሱ፣ ከምኡ ከዓኒ ካብዚ ከባቢ ዓዲ ዓረብ፣ እዚ ኩሉ ጥቓና ዘሎ ዓድታት ኣሜሪካ ቤዝ ክህሉ የብሉን። ንሕና ከዓኒ እቲ ናትና ያ ናጽነት ንደሊ ኢና ማለት እዩ። እዚ ንኣብነት እዚ ግበሩ እዚ ትግበሩ ስኒ ናይ ኑክሌኣ ጉዳይ እንዲ ነይሩ፣ ኡራን ከይህልዎም ዶ ናይ ኡራን ቴክኖሎጂ ከይምዕብሉ ዶ እንዲ ተባሂሉ ነይሩ። ልክዕ ከምቲ ንዓኹም ናጽነት ዘለኩም ሶቨሬኒቲ ንዓና ኸማን ናጽነት ኣለና እዮም ኢሎም ዘለዉ። እዚአን እንድሕር ተቐቢሎም ከዓኒኦም ጥራይ እቲ ውግእ ጠጠው ዘብልዎ ዝብሉ ዘለዉ ኢራናውያን። እዚ ኸማን ቀሊል መልእኽቲ ይኮነን። ኢራን እንድሕር ናይ ብሓቂ ስዒራ ከዓ እንታይ ክኸውን እዩ? እቲ ሚዛን ኣብቲ ከባቢ ዘሎ ኣጸቢቑ ሓይሊ ክረክብ እዩ ማለት እዩ። ድሮ ኣብዚ እዋን እዚ ኣብ በዓል ኢራክ፣ ኣብ በዓል ሲርያን፣ ኣብ በዓል የመን፣ ኣብ በዓል ሊባኖን፣ ኣብ በዓል ጋዛ ሓይሊ ወይ ጽልዋ ዓብ ጽልዋ ኣለዋ ማለት እዩ። እዚአን ኩለን ሃገራት ዝብለኩም ዘለኹ እንድሕር ኣሜሪካ ከዓኒ ድኽመት ወይ ወዲቓ ድኽመት ኣርያ ዝያዳ ሓይሊ ክህልዎን እዩ ኣብቲአን ከባቢ ማለት እዩ። ሞር ፓወር ክህልዋ እዩ ማለት እዩ። ብጠቕላላ ግን ክንብሎ ንኽእል ሓደ ኣገዳሲ ነጥቢ ዝተፈጸመ ኣብዚ ሎሚ ቅነ ከዓኒ እንታይ እዩ? ካብቲ ሚሊተሪ ብውሽጢ ኸማን ኣብቲ ሚሊተሪ ንሕናስ እዚ ጉዳይ እዚ ኣይንደልዮን ኢና ዝብሉ ተባዓት ሰባት ሎሚ እዚኣ ሰሙን እዚኣ ተፈጺሙሎ ማለት እዩ። እዚ መን እዩ? ኣብ ራምሽታይን ዝበሃል ዓዲ ኣብዚ ጥቓ ካይሰስላውታን ዝርከብ ዓዲ እዩ። እሳ ከዓኒ ዝዓበየ ቤዝ ናይ ኣሜሪካ ኣብ ጀርመን ዘሎ ብጠቕላላ ኣብ ኤውሮጳ ክትብሎ ትኽእል ኢኻ ኸማን ካብቲአን ዝዓበየት እያ። ካብኡ ከዓኒ እዮም እዚ ኩሉ ሎጂስቲክ ዝገብርዎ ዝብገሱ ዘለዉ ናብ በዓል ኣፍሪቃ ኩሉ ኣብ ኣፍሪቃ ናይ ሚሊተሪ ኦፐሬሽን ዝገብሩ ወይ ኣብ በዓል ዓዲ ዓረብ ካብ ራምሽታይን እዩ ዝብገስ። ያ ቅድሚ ሕጂ ኣብ ኢራክ ክኣትዉ ከለዉ እቲ ደስ ዝብለካ ጌርሃርድ ሽሮደር ዝነበረ ፕሬሲደንት ኣብቲ ግዜ እቲ ናይ ጀርመን ንቡሽ ማለት እዩ፣ ኣብቲ ግዜ እቲ ቡሽ ነይሩ ኢልዎ ንሕና ኣብ ጎንኹም የለናን መሬትና ከዓ ክትጥቀምሉ ኣይፍቀደልኩም እዩ። እዚ ጉዳይ እዚ ጉዳይና ኣይኮነን፣ ውግእና ኣይኮነን። መሬት ናይ ጀርመን ካብኡ ክትብገሱ ኣይፍቀደልኩም እዩ። ሽዑ ካብ በዓል ዓዲ ጥልያን ወይ ካብ በዓል ካልእ ሃገራት ተበጊሶም ማለት እዩ። ኣብኡ ቤስ ገይሮሞ። በርግጥ ካብ ኣሜሪካ ክብገሱ ይድልዮም ኣይክእሉን እዮም። ናይ ግድን ኣብ ኣውሮጳስ ገለ ቤስ የድልዮም እዩ። ናብ በዓል ዓዲ ዓረብ ወይ ኣሜሪካ እቲ ጉዳያት ያ ኦፕሬሽን ሚሊተሪ ኦፕሬሽን ክገብርዎ ማለት እዩ። ሕጂ ኣብዚ እዋን እዚ ግን እዚ ፍሪድሪሽ ሜርዝ ፕሬሲደንት ኣስቂጡ እዩ ዘሎ። ኣይፈለጥኩን ነይረ ኣነ፣ ባዕሎም እዮም ኣይሓተቱንን ገለ ጥራይ እዩ ዝብል። ሕሰብሉ ከመይ ገይሩ እዩ ፕሬሲደንት ኮይኑስ ዘይፈልጥ? ኣብ ዓብ ሕቶ ምልክት እዩ ዝኸማን ንኩሉ ሰብ። In any case ኣይፈለጥኩን ባዕሎም ዝገበርዎ እዩ ዝብል ዘሎ። ሕጂ ካብ ራምሽታይን ካብ ካልኦት ከተማታት ኣብ ጀርመን ዘለዋ ከማን ይብገሱ ኣለዉ። ቀንዲ ግን ራምሽታይን እዩ፣ ግን ካልኦት ከማን ኣለዋ። ኣብቲ ካልእ ቪድዮ ገሊፀዮ ኣለኹ። እሱ ከማን እዚ ከዓ ንጀርመን ኣብ ዓብ ታርገት የእትዋ ኣሎ ማለት እዩ። ኢራን እዚ ጉዳይ እዚ ደስ ኣይብላን ኣሎ። ድሮ ከማን ሳይበር ኣታክ ብብዝሒ ይጅምሩ ኣለዉ፣ ይፍትኑ ኣለዉ። ክሳብ ሕጂ ግን ኣብ ጀርመን እቲኦም ጀርመን ናይ ሲክሬት ሰርቪስ ያ ኩሉ ክትከላኸልዎ ክኢሎም። ኣብ ምንታይ ፈቲኖም ኣሎ? ኣብ ባንክ ሲስተም ድዩ፣ ኣብ ናይ ኢንፍራስትራክቸር፣ ኣብ ናይ ኤሌክትሪሲቲ ማለት ኤሌክትሪክ ክህልወና እዚኢታት ኩሉ ይፍትኑ ኣለዉ። ቀጻሊ ሄክ ክገብርዎን ይፍትኑ ኣለዉ። ንሕና ግን ኣብ ዜና ገለ ናይ ግድን ኣይትሰምዑን ኢኻ፣ ግን ወፂኡ ኣሎ ኣብ ገሊኡ ኣርቲክል ከማን ፈቲኖም ክሳብ ሕጂ ከማን ብብዝሒ ይፍተን ኣሎ፣ ግን ክሳብ ሕጂ ኩሉ ክንከላኸሎ ክኢልና። እዚ ኸ ከምኡ ክተርፍ ድዩ? ተስፋ ንገብር ክከላኸሉልና ክኽእሉ። ግን እንድሕር ናይ ብሓቂ ከምኡ ኮይኑ ከዓኒ ኤሌክትሪክ የለን ማለት እዩ፣ ወይ ባንክ ሲስተም ናትና ገለ ክኸውን እዩ። እዚኢታት ኣይፍለጥን እዩ ማለት እዩ። ብሓፂሩ ይፍተን ኣሎ ይበሃል ኣሎ። እቲ ደስ ዝብለካ ሓደ ኣድሚራል ፔተርሰን ዝበሃል ኣብ ራምሽታይን ማለት እዩ፣ እዚኣ ቅድሚ ቁሩብ መዓልቲ መጀመርያ ዘሰሙን ማለት እዩ፣ እንታይ ኢሉ? ኣነ እዚ ንሕና ኣይንድግፎን ኢና፣ ዝኾነ ነገር ተኣዛዝ ዝመጻኩም ካብ ዋሽንግተን እምቢ ይበሉ፣ እምቢ ይበሉ፣ ኣይንገብሮን ኢና። ክሳብ እዚ ጉዳይ እዚ ዝካየድ ዘሎስ እምበርከስ ሕጋዊ ድዩ ኢሉ ክፍተሽ ኣለዎ። ክሳብ ዝፍተሽ ከዓኒ ሓደ ኣይንንቀሳቐስን ኢና። እዚ ከምኡ ክንገብር ኢና። እዚ ኣድሚራል ፔተርሰን እቲ ዝለዓለ ደረጃ ኣለዎ ማለት እዩ ኣብዚ ራምሽታይን። ኣይድግፎን እዩ። ኩላትኩም ትሕተይ ዘለኹም ከዓ ኣይትደግፍዎ። ዝኾነ ተኣዛዝ ካብ ዋሽንግተን ካብ ኣሜሪካ ዝመፃኒ ከዓ ኣይቅበሎን እየ ኢሉ ኣሎ። እሱ ከምኡ ምስ በለ ከዓ ኩላተን እዚአን ሃገራት ዝተፈላለያ ከተማ ዘለዋ ኣብ በዓል ትሪየስት ዓዲ ጥልያን ወይ ኣብ ካልእ ከማን ብዙሕ ከባቢ እንድዩ ዘለዎም፣ ኣብ በዓል ፖሎን ኣብ ኩሉ ኣብ ቤልጅየም ኣለዎም፣ ኣብ ኩሉ ዳርጋ ኣለዎም። ናይ ኣሜሪካን ቤስ ይዕበይ ንኣስ ቀልጢፉ ከም ሓዊ ናብ ኩሉ ኸይዱ ኩላትና ኢና ኣብ ጎንኻ ኣለና ኢሎሞ ንኣድሚራል ፔተርሰን። ብጣዕሚ ኣብ ዜና ብዙሕ ኣይወፅን፣ ግን ኣብ ገሊኡ ወፂኡ ኣሎ። እዚ ግን ብጣዕሚ ንዓና ተስፋ ዝህበና እዩ። እሱ ዝብል ዘሎ ጭራሽ ኣይእዘዝኒ ክብል ኣይክእልን እዩ። ከም ሓደ እንድሕር እቲ ወተሃደር ኮንካ ስኒ ምሒልካ ኢኻ ከም ትእዘዝ በቲ መንግስቲ። ግን ሕጋዊ ድዩ ኣይሕጋውን እዚ ዝካየድ ዘሎ ቅሳብ ዝፍተሽ ሓደ ክንገብር ኣይንደሊን ኢና ኢሎም። ቅድሚኡ ኸማን ኣብ ዋሽንግተን እዚ ጉዳይ እዚ ክዛረብሉ ከለዉ መን እዩ እቲ ካብቲኦም ዝዓበዩ ጀነራልስ፣ ጀነራል ኦልዊን ዝበሃል፣ እሱ ኸማን ከምኡ ሪኣክሽን ኣርእዩ ነይሩ። እዚ ዝካየድ ዘሎ እስከ እምበርከስ ሕጋዊ ድዩ? ንሕና ስኒ ኣይወሓጠልናን ኣሎ። እቲ መጀመርያ ክነግርዎም ከለዉ ከምዝን ከምዝን ክንገብር ኢና ኢሎም ማለት እዩ። ኣይተቐበልዎን። ሓደ ከዓ ካብቲኦም ጀነራል ኦልዊን ከምኡ ኢሉ ማለት እዩ። ሽዑ ግን ዳርጋ መጠንቀቕታ ሂቦሞ። እቲ ምሳና ኣብ ጎንና ዘየለ፣ ናቱ ኮንሲኩዌንስስ ክቅፃዕ እዩ ማለት እዩ። ክቅፃዕ ዓይነት እዩ ማለት እዩ። ከምኡ መፈራርሒ ኢሎሞ ማለት እዩ። ስለዚ እንታይ ኢና ንርኢ ዘለና? ኣላ ኸማን ሓንቲ ኣብዚ ሓንቲ ቪድዮ ናይ ሓደ ኣብ ሚሊቴሪ ከምኡ ክዛረብ ከሎ እዚ ዝካየድ ዘሎ ኣይንድግፎን ኢና፣ እስራኤል ያ በደለኛ ገለገለ ዝብል፣ ኣብ ሓደ ኦፊስ፣ ሽዑ ብሓይሊ ክወስድዎ ከሎ ሪኢኹማ ትኾኑ እቲኣ ቪድዮ ኡይ እንዳበለ፣ ናብ ደገ ኣውፅኦሞ ማለት እዩ። ስለዚ ዳርጋ ብሓይሊ እዮም ነቲ ህዝቢ ወይ ነቲ ሚሊቴሪ ከማን ዘይደገፎ እዩ ዝንቀሳቐስ ዘሎ ክትብል ትኽእል ኢኻ። ተስፋ ንገብር እዚ ጉዳይ ኣብ ሓፂር ግዜ ክውዳእ፣ ግን ብዙሕ ክስታይ ግምታት እዩ ዘሎ። ገሊኦም ሰባት ኣብ ሓፂር ግዜ ክውዳእ እዩ ናይ ግድን ይብሉ ኣለዉ። ገሊኦም ሰባት እቲ ክናዋሕ እዩ ይብሉ ኣለዉ። ቀሊል ግን ኣይከውን እዩ። እቲ ድዩ ቀሊል ኣይከውን እዩ። እዚ፣ ኣነ ሓንቲ ጥራይ ክብለኩም ይደሊ። ቪድዮ፣ ናይ እንታይ ክትገብር ኣለካ፣ እንታይ ይሓይሽ ገለ መዓት ኣለኩም። ናይ መንግስቲ ኸማን ኣሎ ስኢታት ወይ AI ክትፍትሽዎ ብርከ ቪድዮ እንታይ ከምፃልኩም ኢለኩም ነርኩም፣ መልሲ ኣይረኸብኩን። ብዘየገድስ ግን፣ ኣብቲ ጉግል ጌርኩም ሰርች ግበሩ እንታይ ክገብር ኣለኒ ኢልካ፣ ጽቡቕ ኣሎ ክፉእ ኣሎ ክትቀራረብ ፈትን። እንታይ ድዩ ከዓ ኣሕዋተይ መሲልኩም? ሕጂ ዝገዛእኻዮ ብሕሱር ትረኽቦ ኣለኻ። ጽባሕ ንግሆ ኩሉ ከም ዝኸብር ርግጸኛ እዩ። ውዒሉ ሓዲሩ ድሕሪ ክልተ ወርሒ ድዩ ድሕሪ ወርሒ ድዩ ድሕሪ ዓመት ድዩ ሓደ ክንብል ኣይንኽእል ኢና። ግን እንተ ኤሌክትሪክ ጠውፊኡ ወይ እንተ ኩሉ ተዓጽዩ ድኳናት እኹል ክህልወካ ኣገዳሲ እዩ። ኣብ ገዛኻ ተረዲኹምኒ ወይ ብዝኾነ ምኽንያት ክንወፅእ እንድሕር ዘይፍቀደልና ኮይኑ ከምዚ ኣብ ገሊኡ ሃገራት ከማን ዘሎ። ስለዚ ስኒ እቲ ምህላውና ክንጸልኦ የብልናን። ተቐራሪብና እንድሕር ወላ ሓደ ዘይተፈጸመ ከዓ ክሕጉሰና ኣለዎ እምበር፣ ከጣዓሰና ኣይኮነን። እንድሕር ዘይተቐራረብና ግን ክኸብደና እዩ ክትብሎ ትኽእል ኢኻ። እኹል ገንዘብ ኣብ ገዛ ክህልወካ ድዩ ገለ ብዙሕ ነጥብታት እዩ። ኣነ ሓደ ክልተ እየ ኣብዚ ቪድዮታት ኢለ ዘለኹ። ብሓፂሩ ግን እስኻትኩም ከማን ከም ኣብዚ ዘለኹም ኣብቲ ኮመንት እንታይ ተማኽርዎም ንኣሕዋትና ብዝያዳ ኣብ ካልእ ሰብ ብዙሕ ዘይስማዕ ዘሎ ኣብ ታሕቲ እንተትፅሕፉ ደስ ምስ በለኒ ማለት እዩ። ነንሕድና ከማን ከምኡ ክንማኽር ንኽእል ኢና። ወይ ሕቶታትኩም ከዓ ኣብኡ ትሓድጉ ካልኦት ክምልሱልኩም፣ ወይ ድማ ኣብ AI ከዓ ሪሰርች ትገብሩ። ከምኡ ከዓ ኣብ ናይ መንግስትታት ከማን ንባዕሎም እንድሕር ሰርች ጌርካ ኣብዚ ዘለኻዮ ሃገር ቪድዮታት ድዩ ገለ ድዩ መዓት ኣሎ፣ ከምዝን ከምዝን ኢልኩም ተቐራረቡ ዝብል። እዚ ከዓ ከም ኣብ እግሪ መገደይ ክብለኩም ይደሊ። ብትግርኛ ምናልባት እንድሕር ዘየለ ኣነ እዚ ናይ ትግርኛ ቪድዮ ኩሉ ብዙሕ ስለ ዘይርኢ ምናልባት ከዓ ድሮ ክንደይ ምኽሪ ይህልው ኣይፈልጥን እየ። ስለዚ ወይ ንገሩና ኢኹም ኣየነይቲ ቪድዮ እያ ብልፅቲ ዝረኸብኩማ፣ ኣብኡ ኸድና ከዓ ንሪኣ ማለት እዩ። Thank you። ሰሰናይ ትምነልኩም። ክሳብ መጻኢ ግዜ። ባይ።